ሎሚ ከም ማሕበረሰብ ኣብ ማሕበራዊ ሚድያ ከመይ ኣለና ትብሉ ማለት እዩ? ወይ ድማ ኣብ ማሕበራዊ ሚድያ ዝህቡና ዘለዉ፣ ዝምግቡና ዘለዉ ሰባት ሲ ኣብ ፌስቡክ፣ ኣብ ዩቱብ፣ ኣብ ቲክቶክ፣ ኣብ ካሊእ ካሊእ ቪድዮታት ድዩ ስእልታት ድዩ ዘቕርቡልና ዘለዉ ሰባት ሲ ጽቡቕ ይምግቡና ኣለዉ ኢልኩም ትሓስቡስ ወይስ ክቕየር ኣለዎ ትብሉ ማለት እዩ? ኩሎም ካብ ዓበይቲ ካብ 300 400 ሽሕ ሳብስክራይበር ዘለዎም ክሳብ 5000 ሳብስክራይበር ዘለዎም እዚኦም ብምሉኦም ኣብ ሶሻል ሚድያ መቸም ህይወትና ብናቶም እያ ትጽሎ ፈቲና ከይፈተና ማለት እዩ። ስለዚ እዚኦም ሰባት እዚኦም ሲ ጽቡቕ ይምግቡና ኣለዉ ኢልኩም ዶ ትሓስቡ ወይስ ክመዓረረ ኣለዎ ኢልኩም ትሓስቡ ማለት እዩ? ድሕሪ ጽቡቕ ይምግቡና ኣለዉ፣ ጽቡቕ ኣለዉ፣ ኩሉ ማሕበራዊ ሚድያ ናትና ኣብ ዩቱብ ኣብ ቲክቶክ ዘለዉ በቃ ኩሉ ማሕበረሰብና ኣብ ጽቡቕ መዳይ ዘሎ እንተኢልኩም ጽቡቕ። ኢነዋት ማእከለ ክስተኻኸል ኣለዎ፣ ክተዓረረ ኣለዎ። መብዛሕትኡ ናትና ዩቱባት ናትና ማሕበራዊ ሚድያ ቁሩብ ኣንፈቱ ይስሕት ኣሎ እንድሕር ትብለኹም ግን እኳ እዚኣ ቪድዮ ፕሊስ ናብ ኩሉ ሰብ ሸር ግበርዋ። ናብ ኩሉ ሰብ፣ ናብ ኩሉ ሰብ፣ ብፍላይ እቶም ኣብ ሶሻል ሚድያ ዝነጥፉ ሰባትን ኣብ ሶሻል ሚድያ ክነጥፉ ዝደልዩ ሰባትን ማለት እዩ። ንምንታይ እንተልኩምኒ ብዙሕ ግዜ ከም ማሕበራዊ ህይወት ንገብሮ ዘለና፣ ንኣብነት ምስ ዶክተር ሮቤል ኣብ ሰዓት እዚ እንታይ ንገብር ኣለና? ትምህርቲ ነተዓብያ ንቆልዑትን ከምኡ እውን ንኮሚኒኬሽን ስኪል ወይ ድማ ናይ ምዝራብ ክእለት ማለት እዩ። ሶ እሱ ሓደ ትምህርቲ ሒዝና ኣለና። ጽባሕ ቀዳም ክጅምር እዩ። ብዙሓት ሰባት ይምዝገቡ ኣለዉ። እታ ክላስ እናተዓጸወት እያ። ብዘይ ብኡ ግን ነዚኦም ኣብ ሶሻል ሚድያ ዝነጥፉ ዘለዉ ሰባት እንድሕር ገለ ንእሽተይ ነገራት ክንሕግዝ ክኢልና፣ ንሶም ከኣ ንብዙሓት ሰባት ክረኽቡ ስለ ዝኽእሉ ንብዙሓት ሰባት ክሕግዝ ይኽእል ማለት። ስለዚ እንታይ ኢልና ምስ ዶክተር ሮቤል ተሰማሚዕና ናይ ናጻ ናይ ሓንቲ መዓልቲ ክላስ ነዚኦም ኣብ ሶሻል ሚድያ ዝነጥፉ ዘለዉ ሰባት ብዘየገድስ 5000 ሳብስክራይበር ኣለካ፣ 10,000 ፎሎወር ኣለውካ፣ 20,000፣ 50,000፣ 100፣ 200፣ 400 ሽሕ ብዘየገድስ ማለት እዩ። ግን ምናልባት ንስኻ ሚስ ዝገበርካያ ንሕና ንሪኦ ዘሎ ነገራት ክህሉ ይኽእል እዩ። ምናልባት እቲ ሓደ ሚስ ዘይገበሮ እቲ ሓደ ክሪኦ ይኽእል ማለት። ስለዚ ሓደ ሰናይ፣ ሓደ መኣዲ ናይ ኩሉ ሰብ ናጻ ትምህርቲ ወይ ድማ ናጻ ስልጠና ነዚኦም ኣብ ሚድያ ትነጥፉ ሰባት። ኦ ማእከለ እሞ ኣነ የብለይን፣ ብሕጂ ክጅምር ግን መደብ ኣለኒ። ኖ ፕሮብለም፣ ጸገም ዝበሃል የለን። ክጅምር ትሓስብ ኣለኻ፣ እዚ መደብ እዚ እውን ንዓኻ ይኸውን እዩ ማለት። ስለዚ እዚኣ ቪድዮ ወይ ድማ እዚ ነዳልዎ ዘለና ጽባሕ ዓርቢ ምስ ዶክተር ሮቤል ኣነ ኣብቲ ኣየናይ ኣልጎሪዝም፣ ኣየናይ ቴክኒካሊ ዝሕግዘኩም፣ ኣየናይ ሶሻል ሚድያ ትጠቅሙ። ገለ ሰባት ኣለዉ ሕጂ ኣብ ፌስቡክ ከለዎም እቲኦም ናቶም ፎሎወር ወይ ድማ እቲኦም ናቶም ካስተመር ሙሉእ መዓልቲ ኣብ ኢንስታግራም ፖስት ዝገብሩ ውዕሉ። እዚ ሕጂ ዋላ ሓንቲ ትርጉም የብሉን። ገለ ሰባት ከዓ ከምኡ ደስ እዮም ኣብ ትዊተር ዝግብኦም ክንሱ ኣብ ዘይጠቅም ዝውዕሉ ሰባት ኣለዉ ማለት። ስለዚ ነዚ ክሕግዘኩም ኣነ ተዳልየ ኣለኹ። ንሕጂ እውን ፕሮሚስ ኣትየልኩም ነይረ። ዶክተር ሮቤል ድማ ብነብሱ ድማ ነቲ ናይ ኮሚኒኬሽን ስኪል ክሕግዝ ተዳልዩ ኣሎ ማለት። ስለዚ እዚ ናጻ ስልጠና እዚ ንኩሉ ሰብ እዩ። ንኩሉ ሰብ ኣብ ሶሻል ሚድያ ክነጥፉ ትደልዩን ክነጥፉ ክብል ከለኹ ፎሎወር ኣዕቢኹም፣ ተኸታተልቲ ኣዕቢኹም፣ ተዓዘብቲ ኣዕቢኹም፣ ንብረት ዲኹም ትሸጡ፣ ትካል ዲኹም ክትገብሩ፣ ዜና ዲኹም ክትህቡ፣ I don't know፣ ብዘየገድስ ፖለቲካዊ ድዩ ሃይማኖታዊ ክኸውን ይኽእል፣ ኮታ ዝተፈላለየ ነገር ክኸውን ይኽእል ማለት እዩ። ምክንያቱ ንስኹም ቁልፊ ናይዚ ማሕበረሰብ ስለ ዝኾንኩም ኩላትና ክንዝትየሉ ኣለና ማለት። ስለዚ ናተይ ተመክሮ፣ ናይ ዶክተር ሮቤል ተመክሮን ብሓንሳብ ኮይና፣ ዶክተር ሮቤል ከዓ ብፍላይ ኣብቲ ናይ ኮሚኒኬሽን ስኪል ርኢኹም ኣለኹም። ናይ ዶክተር ሮቤል ዓብዪ ዩቱብ ቻነል ኣለዎ። I don't know፣ 100 ዶ 200 ሽሕ ሳብስክራይበር ዘለዎ ኣሎ ማለት እዩ። ቬሪ ሪስፔክትድ ዝኾነ ቻነል ኣለዎ ማለት እዩ። ሶ ኢፍ ኣይ ሲ ናይ ኤሪ ኢንቨስቲንግ ተሪእና ሎማዓንቲ ናትና ከዓ ኣብ ኩሉ ክሮስ ሶሻል ሚድያ ኣብ ቲክቶክ ኣብ ገለመለ እንድሕር ደማሚርናዮም ኦቨር 100,000 ፎሎወር በፂሖም ኣለዉ ማለት እዩ። ኣብ ቲክቶክ ኣልሞስት 18፣ 19 ሽሕ፣ ከምኡ ኣብ ዩቱብ፣ ኣብ ፌስቡክ፣ ክልተ ፌስቡክ፣ ኣብ ኩሉ እንተሪእናዮስ ማእለያ ዘይብሉ ኮይኖም ኣለዉ። ሕጂ ክሪኦ ከለኹ እዚ ግን ቬሪ ሳክሰስፉል ዝኾነ ወይ ድማ ዝኾነ ይኹን ኔጌቲቭ ቱ ማች ዘይብሉ ኢኻ ትርኢ ማለት እዩ። ኣብ ገለገለ ግን ማእለያ ዘይብሉ ኔጌቲቭ ኢኻ ትርኢ ማለት እዩ። ስለዚ ኩላኹም ኣብ ኩሉ ግዜ ከዓ እቶም ትሕግዙና ሸር እናገበርኩም ዲኹም፣ ላይክ እናገበርኩም ዲኹም፣ ሳብስክራይብ እናገበርኩም ትሕግዙና ከዓ ብጣዕሚ እየ ደመስግን ማለት እዩ። ብጣዕሚ ደመስግን፣ ምክንያቱ ብዘይ ብኣኹም ወላ ሓንቲ ነገር ክግበር ስለ ዘይክእል ማለት። ሳላ ናትኩም ደገፍን ሳላ ናትኩም ምትብባዕን ሳላ ናትኩም ሓገዝን ኢና ንቕጽል ዘለና ማለት። ስለዚ እዚኣ ቪድዮ እዚኣ ከዓ ናብ ኩሎም ሰባት ሸር ግበርዋ፣ ምክንያቱም ማሕበራዊ ሚድያ ናትና እንድሕር ተቐይሩ ናይ ስልጠና፣ ናይ ዕብየት፣ ናይ ለውጢ፣ ናይ ሓሳባት ምልውዋጥ፣ ናይ ዲቤቲንግ፣ ናይ ጽፉፍ ዝኾነ ፖለቲካል ኣረኣእያ፣ ናይ ሃይማኖት ጽቡቕ ዝኾነ ኣመሃህራ እንድሕር ተቐሪቡ፣ ኳሊቲ ናቱ፣ ድምፂ ድዩ ካልእ ነገራት፣ ኩሉ ነገራት እቲ ቫልዩ ናቱ እንድሕር ሃልዩ፣ ኦ ማይ ጉድነስ፣ ዩ ወንት ብሊቭ እቲ ማሕበረሰብ ከመይ ዓይነት ከም ዝቕየር ማለት። ስለዚ ናተይ ናይ ዶክተር ሮቤል ሚሽን ኣብ ሰዓት እዚ እንታይ ዘሎ፣ ከመይ ጌርና እቲ ኣብ ሶሻል ሚድያ ክነጥፍ ዝደሊ ሰብን ዝነጥፍ ዘሎ ሰብን ናጻ ትሬኒንግ ይወሃብ እሞ ኣትሊስት መበገሲ ዝኾኑ ወይ ድማ ጌጋ ክገብሮ ዝጸንሐ ክእርመሉ ዝኽእል፣ ድሕሪኡ ንሱ ከዓ ንማሕበረሰቡ ብዙሕ ነገራት ክጠቅም ይኽእል ማለት እዩ። ስለዚ እዚኣ ናጻ ክላስ ከይትሓልፈኩም፣ ሆፕፉሊ እንድሕር ተሳቲፍኩም ኣብዚኣ ግሩፕ ሊንክ ክገድፈልኩም እየ፣ ናይ ዋትሳፕ ሊንክ ኣላ ኣብዚኣ፣ ብኸመይ ክንሳተፍ ንኽእል ትብሉ ኣብኣ ትኣትዉ፣ ዙም ሊንክ ኣብ ሰዓቱ ክስደደልኩም ማለት እዩ። እንድሕር ጽቡቕ ቀጺልና ከዓ ፎሎው ኣፕ እናገበርና ከዓ ድሕሪ ወርሒ ክልተ ወርሒ ፎሎው ኣፕ እናገበርና ከመይ ትኸዱ ኣለኹም፣ ዝተሓጋገዝ ናይ ቴክኒካል ናይ ካልእ ነገራት ተደሊኹም ከዓ ክንሕግዘኩም ኢና ማለት። ስለዚ ኩላኹም ኣብ ሶሻል ሚድያ ዕብየት ኣብይኩም ዘሎ ወይ ድማ ስለምንታይ እዩ ጽቡቕ ፊድባክ ዘይረክብ ዘለኹ ትብሉ ሰባት ወይ ድማ ዓቢኹም ግን ከዓ you don't know what to do፣ this training is ንዓኹም እያ ማለት እዩ። ስለዚ ኩላኹም ኣብታ ዋትሳፕ ግሩፕ የራኽበና፣ ሊንክ ኣብ ዲስክሪፕሽን ገድፈልኩም እየ። እንተስኢንኩማ ከዓ ፕሊዝ ቴክስት ግበሩለይ፣ ወይ ድማ ናብ ፌስቡከይ ወይ ናብ ኢሜይል ወይ ናብ ቲክቶክ፣ ኣብ ዝኾነ ትሪእዎ ዘለኹም ሶሻል ሚድያ ቴክስት ግበሩለይ፣ ኢንቦክስ ግበሩለይ፣ ክምልሰልኩም እየ፣ ኣብኣ ክገብረኩም እየ። ምሳኹም ዝጸናሕኩ ማእከለ ብርሃም እየ ካብ ቫንኮቨር። Thank you very much። ሰላም መዓልቲ።